ሰላም ኣምላኽ ይብዝሓልኩም ፍቑራትን ክቡራትን ቤተሰብ ፍሬ ፕሮዳክሽንስ። ብሓቂ ብኹሉ ነገር ሰላም ሃሊኩም ትነብሩ ክትህልዉ ናይ ኩሉ ሳዕ ትምኒትና እዩ። መደብ ናይቲ ፕሮግራማትና እውን ናብዚ ክመርሓና ምእንቲ፣ ክሕግዘና ምእንቲ ብዝብል እዩ። ክሳዕ እዛ እዋን እዚኣ እግዚኣብሔር ኣምላኽ ብጸግኡ፣ ብምሕረቱ፣ ብፍቕሩ ስለ ዘብቅዓና ንዕኡ ነመስግን። ንዓኻትኩም ድማ ስለ ትከታተሉና፣ ናይ ሓቂ ቤተሰብ ኮይንና ስለ ዘለና ንዓኻትኩም እውን ከመስግነኩም ደስ ይብለኒ። ኣብቲ ዝሓለፈ ከም ትዝክርዎ ክልተ መደባት ሓውና ኤርምያስ ብዛዕባ ግርጭት ዝብል ትምህርቲ ምሂሩና ነይሩ። ናታ መቐጸልታ ሎሚ ሓውና ማቴዎስ ክምህረና ዓዲመዮ ኣለኹ። እሞ ቅድሚ ናብቲ መደብ ምኻድና ሓውና ማቴዎስ ብዛዕባ ርእሱ ከላልየና ክሓቶ እየ። ማቴ ሓወይ፣ እስኪ መን ምዃንካ፣ ኣበይ ከም ትቕመጥ ተትነግረና ከመይ ደስ ምበለኒ። ብመጀመርታ ዳና ሓወይ፣ ዕዱም ጌርካ ኣብ መደብካ ስለ ዝጸዋዕካኒ ኣዝየ ከመስግነካ እፈቱ። ንምልላይ ዝኣክል ሽመይ ማቴዎስ ተኸስተ ደበሳ ይበሃል። ኣብ ሕቡራት መንግስታት ኣሜሪካ ኣብ ግዝኣት ኦሬገን እየ ዝነብር። ምስዚ ናይ ሎም መዓልቲ ዝርርብ ወይ ከዓ ዛዕባ መታን ክኸደልና ከዓ በዓል ሓዳርን ኣቦ ሰለስተ ቆልዑን እየ። ቲንክ ንሌላ ዝኣክል በዚ ክኣኽለና ይመስለኒ። ማቴዎስ ሓወይ፣ ከምዚ ፍቓደኛ ኮይንካ ስለ ዝመጻኻ ካብ ልቢ ኣመስግነካ። እቲ ክትነግረና ደልየ ዘለኹ ወይ ክሓተካ ዝደልዮ ሓሳባት ግን፣ እቲ ግርጭት እሞ ድማ ኣብ ቤት ዝኾነ፣ ብሕልፊ ደቅና ክጉብዙ ከለዉ ዝፍጠር ዘሎ ግርጭት ብዝምልከት፣ ካብ ተመክሮኻ ንባህልና ብምስትውዓል እንታይ ክንገብር ከም ዝሓይሽ፣ ምናልባት ድማ ግርጭት እንተተፈጥረ ከመይ ጌርና ከነጸብቕ ከም ንኽእል፣ ከመይ ጌርና ካብኡ ጽቡቕ ነገር ከነውጽእ ከም ንኽእል ሓደ። ከይመጸ ከሎኸ፣ ኣቐዲምና ገና ከይመጸ ከሎ ከመይ ጌርና ክንጥንቀቕ ከም እንኽእል ካብቲ ናትካ ተመክሮ ከተካፍለና ምደለኹ። ብርግጽ ግርጭት ኣብ ማእከል ወላድን ውሉድን እዩ ድመጽእ። ሎሚ ግን ነቶም ወለዲ ድምልከት ብሕልፊ እንተትዛረበና ኢለ እየ ሓሲበ እሞ፣ እስኪ ብዛዕባ እዚ እንታይ እዩ ዘጋራጭወና? እንታይ ትርኢ ኣሎኻ? ክብለካ እደሊ። ግርጫው ኣብ መንጎ ወላድን ውሉድን ብዝበዝሐ ዘጋጥመና ሓደ ነገር እዩ። እሱ ኸኣ እንታይ እዩ? ባህልናን ልምድናን ዘዕበየና ኣተዓባብያን ክንርኢ ከለና፣ ውሉድ ወይ ከዓ ቆልዓ ብዙሕ ናይ ምዝራብ መሰል የብሉን። ክሰምዕ እምበር ክዛረብ መሰል የብሉን። እኳ ደኣ ንእሽተይ ኣብ ቅድሚ ዓበይቲ ክዛረብሲ ክንደይ እኳ ደፍር፣ ክንደይ ደኣ ቁሩብ ሕፍረት ዘይብሉ እንዳተባህለ እዩ ዝግናሕ። ካብዚ ዓይነት ባህሊ ስለ ዝመጻና ንሕና ኸኣ ብተለምዶ ከምኡ ዓይነት ኣተሓሳስባን ኣረኣእያን ጌርና ደቅና ክነዕቢ ባህርያዊ እዩ። ክንሪኦ ከለና ግን ብዙሕ ኣሉታዊ ጽልዋ ኣለዎ። ብሕልፊ ኣብ ደቅና በቃ ስምዑኒ ጥራሕ፣ ኣነ ክዛረብ ንስኹም ስቕ ኢልኩም ስምዑ ኢልና እንድሕር ደኣ ናብቲ ዓይነት እቲ ኣካይዳ ወሲድናዮ፣ ሳዕቤናቱ ኣዝዩ ብዙሕ እዩ ዝኸውን። ስለዚ እቲ ቀዳማይ ክንገብሮ ዘለና እንታይ እንተ ደኣ ኢልና ናይ ምስማዕ ልምዲ ክነጥሪ ኣለና። ከም ወለዲ መጠን ደቅና እንታይ ይብሉ፣ ኣተሓሳስብኦም፣ ናቶም ናይ ኣእምሮ ኩነታት ክንፈልጥ ክንክእል ኣለና። ብዛዕባ ዝኾነ ይኹን ዛዕባ ደቅናስ እንታይ ሓሳባት ኣለዎም ኢልናስ ክንሰምዕ ክንክእል። ብዛዕባ እዚስ እንታይ ይመስለካ? ብዛዕባ እዚ እንታይ ይመስለኪ ኢልና እኳ ደኣ ንሕና ክነጀምሮ ኣለና እቲ ሓሳብ። ናይ ደቅናን ናይ ውሉድናን ሓሳባት ክንሰምዕሲ ክንህንጠ ክንክእል ኣለና። ተዘይኮይኑ ግን ኣነ ጥራሕ ክዛረብ እስኹም ስቕ ኢልኩም ስምዑኒ እንተኢልናዮም፣ ውዒሎም ሓዲሮም ኣነ እኮ ዝሰምዓኒ የብለይን፣ ኣነ እኮ ተሰማዓይ ሰብ ኣይኮንኩን፣ ስቕ ኢለ እየ ዘዝበሉኒ ዝሰምዕ እምበር ተቐባላይ እምበር ወሃባይ ኣይኮንኩን ኢሎም እቲ ናቶም ሓሳባት፣ እቲ ናቶም ናይ ኣእምሮ ብስለት ወይ ናይ ኣእምሮ ድኽመት ክንመምየሉ እንኽእል ኣፍ ደገ ንዓጽዎ ኣለና ማለት እዩ። ማቴዎስ ሓወይ፣ እዛ ዝጠቐስካያ ሓሳብ ብልጽቲ ሓሳብ እያ። ኣብ ባህልና ድማ ክንቅይሮ ካብ ዝግብኣና ነገር እዩ። ብሕልፊ ንሕና ክንዓቢ ከሎና ንወለድና ከነዛርቦም ናይ ሓቂ ከምኡ ኣይቀሊል ኣይነበረን። ጸገም እዩ ነይሩ ንወላዲኻ ከተዛርቦ። ብሕልፊ እቶም ዓበይቲ ድኾኑ መጀመርያ ዝተወልዱ ቆልዑ ንወላዲኦም ከዛርቡ፣ ነዲኦም ነቦኦም ክሓቱ ወይ ሓሳባቶም ክገልጹ ኣዝዩ ይኸብድ ነይሩ። ድሓር እቶም ታሕተዎት ግን እቶም ዓበይቲ ክዛረቡ ስለ ዝርእይዎም ምናልባት ድፍረት ተሰሚዖም ቁሩብ ዝሓሸ ይኸውን። ብግዜ ድማ ክንሪኦ ከለና እቲ ንሕና ክንዓቢ ከለና ካብ ዝነበርናሉ ግዜ፣ እዚ ሕጂ ግዜ እዚ ይበልጽ ይመስለኒ። እንተኾነ ግን ዝያዳ ክንሰርሓሉ ዘሎና ነገር ምዃኑ ሕቶ የብሉን። ኣብ ልዕሊኡ ድማ ዝጠቐስካዮ ሓሳብ ኣዝየ ዝፈተኽዋ፣ ድምጾም ዘረብኦም ክንሰምዕ፣ ሓሳባቶም ክንሰምዕ ክንህንጠ። ስለዚ ንውላድካሲ እስኪ ክሰምዖ ኢልካ መደብ ጌርካ፣ ኢንቴንሽናሊ፣ ብመደብ ንዓ እስኪ ኮፍ በል ምሳይ እሞ ንገረኒ ክትብሎ፣ ሓሳብ ክትነግሮ፣ ክትመኽሮ ወይ ክትጸርፎ፣ ክትቋየቖ ዘይኮነስ፣ ዕላል ከተዕልሎ፣ ነጻነት ሃልይዎ ሓሳቡ ክገልጽ ምኽኣል ክትገብሮ ንውላድካ ዓቢ ምዃኑ ነጊርካና። እግዚኣብሔር ይባርኽካ። ዓባይ ነጥቢ ሒዝና ኣለና። ካልእ ከ ምስዚኣ ትኸይድ ካልእ ምናልባት እንታይ ምበልካ? ብሕልፊ ብሕልፊ ኣብ ሓበሻ ቤተሰብ ዝዓብዩ ውሉዳትና ዘጋጥሞም ከኣ እንታይ እዩ እንተ ደኣ ኢልና፣ ርእሰ ተኣማንነት እዩ። ሓደ ውሉድ ኣብ ገዝኡ ድላዩ ክዛረብ መሰል ተዘይብሉ፣ ሓሳባቱ ክገልጽ መሰል እንተ ደኣ ዘይብሉ፣ ኣብ ደገ ወጺኡ እውን ሓሳባቱ ክገልጽ ዘለዎ ዓቕሚ ኣዝዩ ድሩት እዩ ዝኸውን። እዚ ኸኣ እንታይ የምጽእ እንተ ደኣ ኢልና፣ ናይ ርእሰ ተኣማንነት ጸገም የምጽእ ማለት እዩ። ደቅና ብትሑት ርእሰ ተኣማንነት ይጥቅዑ ማለት እዩ። ኣብ ዝዓበየ ፕላትፎርም ወጺኦም ወይ ኣብ ናይ ቤት ትምህርቲ ድዩ ወይ ኣብ ዝዓበየ ኣጋጣሚ ረኺቦም ርእሶም ክገልጹሉ ኣብ ዝኽእሉ ደረጃታት ኣዝዩ ኣሉታዊ ዝኾነ ጸገማት የጋጥሞም ማለት እዩ። እዚ ኸኣ እንታይ ዘምጽኦ እንተ ደኣ ኢልና፣ ኣብ ቤት ኣብቲ ምዉቕን ጥጡሕን ዝኾነ ባይታ ክፍጠረሎም ዝግብኦ፣ ኣብኡ እንድሕር ደኣ ናይ ምዝራብ ባይትኦም ዓጺናሎም፣ እንታይ ዘምጽእ እንተ ደኣ ኢልና፣ ትሑት ርእሰ ተኣማንነት የጥቅዖም ማለት እዩ። ስለዚ ኣብ ገዛ እንገብሮ፣ ንደቅና እንህቦ ናይ ምዝራብ ዕድል ዓቢ ዝኾነ ጽልዋ ኣለዎ ኣብቲ ናይ ደገ ዓለም። እዚ ኣብ ናይ ትምህርቲ ብቕዓቶም ክኸውን ይኽእል እዩ። ነብሶም ኣብ ቅድሚ ሰባት ከላልዩ ዘለዎም ዓቕሚ ክኸውን ይኽእል እዩ። ነብሶም ዋላ ናይ ስራሕ ዕድል ከጋጥሞም ከሎ እሞ ኣብ ቃለ መሕትት ክገብሩ ከለዉ ክኸውን ይኽእል እዩ። ወይ ናይ ስራሕ ኢንተርቪው ክገብሩ ክኸውን ይኽእል እዩ። ዝተፈላለየ መንገዲ ግን እንድሕር ደኣ ኣብ ገዛ እቲ ሓሳባቶም ናይ ምግላጽ ዕድል እንተዘይተዋሂብዎም፣ ውሉድና በዚ ነገር እዚ ክጥቅዑ ከለዉ ንርኢ ማለት እዩ። ማቴዎስ ሓወይ፣ እዛ ዘምጻኻያ ሓሳብ ብሕልፊ ንህዝብና ኣዝያ ወሳኒት እያ። ምኽንያቱ ነቲ ቆልዓ ገና ካብ ንእሱ ከሎ ትኽእል ኢኻ እናበልካ ሓሳባቱ ክገልጽ እናፍቐድካሉ፣ ሓሳባቱ እናሰማዕካዮ እንድሕር ዓብዩ ኣብ ውሽጡ ርእሰ ተኣማንነት ዘለዎ ከም ዝኸውን ሕቶ የብሉን። እዚ ድማ ኣብ ቤት ትምህርቱ ዓቢ ነገር ጽልዋ የምጽእ። እዚ ድማ ኣብ ስራሕ ደረጃ ክበጽሕ ከሎ ድማ ናይ ሓቂ ጽልዋ የምጽእ። ስለዚ ካብ መጀመርታ ትኽእል ኢኻ እናበልካ፣ ኣጆኻ፣ ጽቡቕ ሓሳባት ኣለካ ተባሂሉ ክዓቢ ምእንቲ ሓሳባቱ ንምግላጽ ክኽእል ኣለዎ። እግዚኣብሔር ረዲኡኒ፣ ገለ ሰባት ቃለ መሕትት ገይረ ኣለኹ ንስራሕ ክቑጸሩ። እዞም ኣሜሪካውያን ክቖጸሩ ክመጹ ከለዉ ዘለዎም ትብዓት፣ ዘለዎም ኮንፊደንስ ገና ካብ ህጻውንቲ ከለዉ፣ ኣነ ድየ ቃለ መሕትት ክገብረሉ ወይስ ንሱ እዩ ቃለ መሕትት ዝገብረለይ ክሳዕ ሕውስውስ ዝብለኒ ይገብረኒ ነይሩ። ምኽንያቱ ብትብዓት እዮም ዝዛረቡ፣ ብርእሰ ተኣማንነት እዮም ዝዛረቡ። ኣረኣእያኦም ፍሉጥ እዩ፣ ኣካይድኦም ፍሉጥ እዩ፣ ድምጾም ፍሉጥ እዩ። በቃ ከምዚ ድምጾም ድዩ ኣካይድኦም ድዩ ኩሉ ብትብዓት እዩ። ገና ክኣትዉ ከለዉ ጀሚሮምሲ ነቲ ኩሉ ክቆጻጸሩ ከም ዝኽእሉ ገይሮም እዮም ንርእሶም ዝገልጹ። ህዝብና ድማ ከምኡ ኣይኮንናን። ርእስና ኣድንና ኣቢልና፣ ትሕት ኣቢልና፣ ድምጽና ኣትሒትና፣ ከምዚ ርእሰ ተኣማንነት ዘይብልና ክንከውን ገይሩና ከም ዘሎ፣ ናይ ባዕልና እውን ከይንፍትን ዝገብረና፣ እዝን ወዲ ከምዝን ዶ ይኸውን እብል እየ። ስለዚ እዚ ነገርካና ሓሳብ ናይ ሓቂ እየ ፈትየዮ፣ ኣብኡ እየ ክውስኽ ደልየ። ካልእ ከ ምናልባት ካብ ተመክሮ ክትሪኦ ከለኻ፣ ምስዚ ባህልና ዝምልከት ክንቅይሮ ዘሎና ነገር ብዛዕባ ምስ ደቅና ግርጭት ዘምጻልና ዘሎ እንታይ ምበልካ? እቲ ቀዳማይ፣ እቲ ጸገማቶም ክንርድኣሎም ኣይንኽእልን እንድሕር ደኣ ክዛረቡ ዕድል ዘይሂብናዮም ኢና ኢልና። ካልኣይ ከኣኒ፣ ንኽዛረቡ ዕድል ዘይምሃብ ዘምጽኦ ጸገም ከኣ ትሑት ርእሰ ተኣማንነት ኢልናዮ ኣለና። ሳልሳይ ከኣኒ፣ ኣብ መንጎ ወላድን ውሉድን ዘሎ ርክብ ናይ ፍቕሪ ዘይኮነሲ ናይ ውልቀ መላኽነት ይኸውን። ንስድራ ዝእዘዙናሲ ፈሪሆም እምበር ኣፍቂሮምና ኣይኮኑን ዝእዘዙና። እዚ ኸኣ ዓቢ ዝኾነ ጸገም ኣለዎ። ውሉድና ኣይግበሮ እንድሕር ደኣ ብሕማቕ ነገር ዝሓልፉ ኣለዉ ኮይኖም፣ ናባና መጺኦም ሓገዝ ክሓቱና ዘለዎም ዕድል ኣዝዩ ትሑት ዝኸውን። ምኽንያቱ ፍርሂ ኣለዎም እያ። ኣይኮነን ዶ ከይበደሉስ፣ ኣይኮነን ዶ ዓቢ በደል በዲሎምሲ፣ ንእሽተይ በደል በዲሎም እውን ድሕር ደኣ ናይ ፍርሂ ዝኾነ ርክብ ኣለና ኮይኑ፣ ክኣምኑና ኣይክእሉን እዮም። ብጸገማቶም ክሕግዘኒ እዩ፣ ኣቦይ ክሕግዘኒ እዩ፣ ኣደይ ክትሕግዘኒ እያ ዝብል ኣተሓሳስቦም ኣዝዩ ትሑት እዩ ዝኸውን። ስለዚ ካልእ ኣማራጺ የናድዩ ማለት እዩ። ኣብዛ ትብላ ዘለኻ እንድየ ክውስኸላ ደልየ። ምኽንያቱ ደቅና ንኣሽቱ ከለዉ ክፈርሑና ጽቡቕ እዩ። ክፈርሑና ከለዉ ሽዑ እቲ ፍቕሪ ምስኡ መዘንኡ ኮይኑ ማዕረ ማዕሪኡ ክኸይድ ሓቂ እዩ ዝግብኦ። ነቲ ንቐጽዖ ድዩ ነቲ ገለ ንብሎም ድዩ ዝፈርሑና ኮይኖም እዮም መጀመርያ ክገድፍዎ። ድሕሪኡ ግን ፈሪሖምኻ ኣይክፈርሑኻን እዮም። ምኽንያቱ ምስ ጎበዙ፣ ዘይፈርሕዎ ዕድመ ክበጽሕ እዩ። ካባኻ እውን ዝርሕቁሉ ዕድመ ክበጽሕ እዩ። ሽዑ እውን እንተኾነ በታ ትኽክል ዘዕበኻዮ መገዲ ክዓብዩ ምእንቲ እቲ ፍቕሪ ኣብ ውሽጢ እናዓበየ እናዓበየ ከይዱስ ነቦይ ከመይ ገይረ ከሕዝኖ? ነደይ ከምዚ ገይራ ከምዚ ክገብር ክትሰምዕ ክትሓዝን ኣይገብሮን እየ ክብሉ ትኽእልሉ ኣኽብሮት ዝመልኦም ምእንቲ ክኾኑ ናይ ሓቂ እዚኣ እያ እታ ብፍቕሪ ምዕባይ ኣዝያ ወሳኒት ትገብራ። እሞ ከም ዘይሓተካ ክሳዕ ሕጂ ምናልባት ከምኡ ዓይነት ናይ ልዝብ ግዜ ናይ ፍቕሪ ግዜ ኣይገበሩ እንተኾይኖም ገለ ሰባት ደቆም ድማ ዓብዮም እናጎበዙ ከይዶም እንተ ደኣ ኮይኖም ነዞም ሰባት እዚኣቶም እንታይ ምመኸርካዮም? እሞ ኣነ ደኣ እሞ ግዜ ሓሊፉኒ እዩ ዝብል እንተሎሲ እንታይ ምበልካዮ? ንደቅና ምስማዕ፣ ደቅና ክዛረቡ፣ ዕድል ክንህቦም ስጋዕ ክንድዚ ጥቕሚ የምጽእ እንድሕር ደኣ ኮይኑ፣ እሞ ኸኣ እቲ ሰረት እቲ ካብ መጀመርያ እንድሕር ደኣ ዘይጀሚርናዮ ከመይ ጌርና፣ ዕድመ እንዳወሰኹ ምስ ከዱ፣ እታ 12፣ 13 ምስ ጸቐጡ ከመይ ጌርና ኢና፣ ናይ ምዝርራብ ልምዲ ነተኣታቱ እንተ ደኣ ኢልና፣ ዋላ ዓሰርተታት ተኸዱ እውን እቲ ዕድል ገና ኣይምለጠናን ኣሎ። ሕጂ እውን ክንጅምሮ ክንክእል ኣለና። ኣብ ዝኾነ ሓሳባት ናይ ቤተሰብ ዝርርብ፣ ዝወደይ እዚኣ ብዛዕባ እዚኣስ እንታይ ይመስለካ? ብዛዕባ እዚኣ እንታይ ይመስለኪ? ኢልና ዕድል ክንህቦም ክንክእል ኣለና። ክንሰምዖምሲ ንህንጠ ከም ዘለናስ ክነርእዮም ክንክእል ኣለና። በዚ ነገር እዚ ናብ ናይ ምዝርራብ መኣዲ ክኣትዉ ክኽእሉ ኣለዎም። ነዚ ነገር እዚ ኸኣ ክንተግሃሉን ክንጽዕረሉን ኣለና። ከም ሓበሻ ጸገማት ዘለና ሓንሳብ ሓንሳብ፣ "ዋ፣ እሞ እዚ ባህልና ደይኮነ፣ ኣተዓባብያና ደይኮነ?" ንብል ንኽእል ንኸውን። ባህሊ ግን፣ ንዓና ዝሰርሓና እዩ። ንሕና ኸኣ ኣብቲ ባህሊ ኣቲና ኸኣ ንስራሕን ንሰርሖን ኢና ነቲ ባህሊ። ስለዚ ባህሊ እዩ ሼፕ ገይሩኒ፣ ባህሊ እዩ ከምዚ ገይሩኒ ኢልና ኣብ ሓደ መንገዲ ኣብኡ ዘይምንቅስቓስ ግን፣ ንለውጢ ድልውነት ዘይምህላው እዩ። ባህሊ ኩሉ ግዜ እንዳማዕበለ እንዳጸበቐ እዩ ዝኸይድ። ጽቡቕ ነገር ኣሎ፣ ሕማቕ ነገር ኣሎ። እቲ ሕማቑ እንዳኣለና፣ እቲ ጸጽቡቑ እንዳሓዝና፣ ናይ ካልእ ጽቡቕ ነገር ከኣ እንዳወሰኽና ክነማዕብሎ ደኣ እዩ ዘለና እምበር፣ ባህልና ኣይኮነን፣ ኣተዓባብያና ኣይኮነን ኢልና ነቲ ጽቡቕ ልምዲ ደርቢና ደቅና ክንስእኖም የብልናን። እቲ ናይ ምስማዕ ደረጃ ምስ ሓለፍና፣ ዳሕራይ ኣብቲ ካልኣይ ደረጃ ክንመጽእ ከለና ከኣ ምምዓድ እዩ። ውሉድና ጸገማቶም፣ ሽግራቶም ምስ ተረዳእና፣ እሞ በዝን በዝን ይሽገር ኣሎ ኢልና ምስ ፈለጥና፣ ሽዑ እቲ ናይ ምምዓድ ደረጃ እዩ። ምምዓድ መብዛሕትኡ ግዜ ከኣ እዚ እውን ናብቲ ባህልና ኢና ክንምለስ። እዚ ዳ ጌጋ እንድዩ፣ እዚ ዳ ትጋገ እኮ ኢኻ ዘለኻ፣ እዚ እኮ ትጋገ ኢኺ ዘለኺ ኢልና ከምዚ ቅልጥፍ ኢልናስ ናብ ፍርዲ ኢና ንኣቱ። እዚ ነገር እዚ ግን ንደቅና ነህድሞም ኢና ዘለና። ከመይ እዩ ክኸውን ዘለዎ እንተ ደኣ ኢልና፣ እዋ፣ እዚኣስ ከምዚኣ ተትኸውን ዶ ምሓሸት? ከም ሓሳብ ኣምሲልና ኢና ነቕርቦ ማለት እዩ። እንታይ ይመስለካ ከምዚኣ ተንገብራ? እንታይ ይመስለኪ ከምዚኣ ተትኸውን? በዚ ኣብ ክንዲ ከምዚኣ ኢልካ ትምልሲ፣ ከምዚኣ ኢልካ ተትምልስ ዶ ይመሓሸትን? ከምዚ ተትብሊ ዶ ይመሓሸክን? ከም ሓሳብ፣ ከም ሳጀስሽን ክነቕርቦ ኣለና እምበሪ፣ ከም ውድ-፣ ኖ፣ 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 ተጋጊኻ፣ እዚ ጌጋ እዩ፣ እዚ ትኽክል እዩ ኢልና እንድሕር ደኣ ሂብናዮም፣ ንኽቕበልዎ ዘለዎም፣ ደገ ኣዝዩ ጸቢብ እዩ። ስለዚ ኣብዚ ኸኣ ኣዚና ክንጥንቀቕ ኣለና። ክንምዕድ ከለና ከም ሓሳባት ኢና ክንቕርቦ ዘለና። ዋላ እኳ ልክዕ ምዃንና እንተፈለጥና፣ ብተመክሮ ልዕሊኦም ኢና፣ በተሓሳስባ ልዕሊኦም ኢና፣ ትኽክል እዩ። እዚ ግን፣ ከመይ ገይሮም ይቕበሉና ክኸውን ኣለዎ እምበር፣ ከመይ ገይረ ኣነ ሓቀኛ ወይ ኣነ ትኽክል እየ ክኸውን የብሉን እቲ ኣተሓሳስባና። ብሕልፊ ኣብ ስደት ክትነብር ከለኻ እሞ ኸኣ ናይ ካልእ ባህሊ ክጸልዎም ስለ ዝኽእል ንደቅኻ ጽቡቕ ሚዛን ዘለዎ ነገር ክትገብር እዚ ግቡእ ነገር እዩ። ምኽንያቱ ጽባሕ ደቅና ከይንስእኖም ዝበልካዮ ሓሳብ ናይ ሓቂ ትኽክል እያ። በዚ እየ ድሕዘካ፣ በዚ ባህሊ ኢኻ ትኸይድ፣ በዚ ባህሊ እየ ዓብየ ምባል ሓሓንሳብ ንዖም ከም ፍጾም ከም ዝኽእል ኢኻ ትዛረብ ዘለኻ። ንምሳሌ ክኾነና፣ ንኣብነት ክኾነና ግና ገለ ነገር እንተትጠቕሰልና ከመይ ምፈተኹ? ከም ኣብነት፣ መቸስ ኩሉ ውሉድ ብፋሽን ሓልፍ እዩ። ንሕና ኣብ ዘመንና መንእሰያት ከለና ፋሽን ነይሩ፣ ናይ ሕጂ እውን ፋሽን ኣሎ። ፋሽን ክህሉ እዩ። ኣብ ዘመንና፣ ውቃጦ ኣዝዩ ህቡብ ይኸውን ኣሎ፣ ብሕልፊ ብሕልፊ እቲ ቀዳማይ ዓለም። ኣወዳት ዝስቆሩሉ ግዜ እዩ። ኣዋልድ ክልተ ሰለስተ ምስቋር ይደልያ፣ ዝተፈላለየ ነገራት ኣሎ ማለት እዩ። ሕጂ ንበል፣ ውሉድና መጺኡ፣ "በቃ ኣነ ክስቆር ደልየ ኣለኹ ወይ፣ ክውቀጥ ደልየ ኣለኹ" እንተኢሉና፣ "ዋ፣ ነውሪ፣ ከመይ ጌርካ ትውቀጥ? እዚ ሕማቕ እንድዩ" እንተኢልናዮ፣ ምናልባት እታ ናይ ዕድመ ናብ ካሌጅ ዝኸደላ ግዜ ተጸቢዩ ምግባሩ ኣይትተርፍን እያ ትኸውን። ካብ ከምኣ ግን ክውቀጥ ደልየ እንድሕር ደኣ ኢሉና፣ "ዋ፣ እሞ መጻኢ ዘለዎ ሳዕቤናት ከ እንታይ ይመስለካ? ምናልባት ብኡ ሕማም ክሓልፈካ ይኽእል፣ ወይ ከምኡ እንተጌርካ እውን፣ ነብስ ኣብ ናይ ስራሕ ምድላይ ዘለዎ ጸገማት፣ ብናይ ቆርበትካ ሕብሪ ጸገማት ከጋጥመካ ይኽእል፣ ሰባት ብደገ ክፈርዱኻ ይኽእሉ" ኢልና ከም ሓሳብ እንተቕሪብናሎም፣ ምናልባት ብኡ ክሰምዑና ይኽእሉ ይኾኑ፣ ኣብ ክንዲ ኣብኡ ከሎ ብኣግኡ ምኽልካሉ ማለት እዩ። እዚ ንምንታይ ዝጠቕመና እንተ ደኣ ኢልና፣ ምናልባት ኣብቲ እምሮ ደቅናሲ ሕቶ ምልክት ንድርቢ ማለት እዩ። "ዋ፣ ከምዚኣ ኢሉኒ ባባ፣ ከምዚኣ ኢላትኒ ማማ" ኢሎም ምናልባት ነቲ ሓሳባት፣ ዳግመ ግምት ክገብሩላ ይኽእሉ ይኾኑ። ኣብኡ ከለና ግን ኖ እንተኢልናዮም፣ ክላ ቀደሙ እውን ስቕ ኢለ ደይ ነጊረዮም እምበር፣ ስቕ ኢለ ደይ ጽበ ስጋብ 18 ዝመልእ ክብሉና እዮም ማለት እዩ። ስለዚ ከዓ መብዛሕትኡ ግዜ ኣብ ብዙሕ ቤተሰብ ንግርጭት ዝመርሕ መንገዲ ኮይኑ ንረኽቦ ማለት እዩ። ውሉድ ዝደልዮ፣ ውሉድ ዝገብሮ ፍልይ ዝበለ ይኸውን ካብቲ ቤተሰብ ዝኣምኑ፣ እቲ ቤተሰብ ከዓ ነቲ ነገር ይጻረሮ፣ ዳሕራይ እዚ ምንጪ ናይ ግርጭት ይኸውን ማለት እዩ። ነዚ ግን ኣብ ክንዲ ናብ ዘይምርድዳእን ምፍሕፋሕን ድኸይድ፣ ከም ሓሳብ ጌርና ኣቕሪብና እንተበልናዮም ይሓይሽ። ኣብዚ እውን፣ ተወሳኺ ሓሳብ ክንዛረብ ንኽእል ንኸውን። መብዛሕትኡ ግዜ ኣተኩሮና ኣብቲ ግዳማዊ ኣካል እዩ ዝኸውን። ከመይ ገይሮም ጸጉሮም ተሰሪሖም፣ ከመይ ገይረን ተቆኒነን፣ ክንደይ ስቑር እየን ተሰቑረን፣ ወይ እንታይ ዓይነት ውቃጦ ገይሮም፣ ከመይ ዓይነት ኣለባብሳ ተለቢሰን፣ ከመይ ገይሮም እቲ ፋሽኖም ከመይ እዩ ዝኸውን ዘሎ፣ ኣብኡ ኢና ነተኩር። እቲ ቀንዲ ኣተኩሮና ክኸውን ዘሎ ግን ኣተሓሳስቦም፣ ብስለት ናይ ደቅና ከመይ ኣሎ፣ ብዛዕባ ዝኾነ ርእስቲ ዘለዎም ናይ መጻኢ ናይ ትምህርቲ ዕድላት ዘለዎም ከመይ ገይሮም ይጥቀሙ፣ እንታይ ዓይነት ኣተሓሳስባ ኣለዎም፣ እንታይ ዓይነት ትምህርቲ ተማሂሮም፣ እንታይ ዓይነት ስራሕ ክሰርሑ ድላይ ኣለዎም፣ ኣብኡ ክነተኩር ኣለና። እቲ ብስለቶም ክንሃንጽ ክነተኩር ኣለና እምበር ኣብቲ ግዳማዊ ኣካል ጥራሕ ክነተኩር የብልና። እቲ ግዳማዊ ድላዮም ይግበሩ ኣይኮንኩን ዝብል ዘለኹ። እቲ ሓሳባት ግን እንታይ እዩ? ኣበይ ነተኩር ግን ኣዝዩ ጽልዋ ኣለዎ። መብዛሕትኡ ግዜ ናትና፣ እምነትን ኣካይዳን ክህልወና ይኽእል ክኸውን፣ ደቅና ክኽተልዎ እንደልዮ። ኣብኡ ግን ኣበየናይ ንጸቅጥ፣ ኣበየናይ ቁሩብ ሉዝ ንኸውን ክንፈልጥ ክንክእል ኣለና። እንተዘይኮይኑ ብዝኾነን ዘይኮነን ኩሉ ግዜ ግርጭት ክመጽእ ማለት እዩ። ንኣብነት፣ ጸጉሮም ከምዚ ዓይነት ፋሽን ክቕምቆም ደልዮም ንበል። ኖ፣ ጸጉርኻ ከምዚ ኣይትግበራ። ትምህርቲ ምጽናዕ ይደኽሙ ኣለዉ ንበል። ኖ፣ ትምህርቲ ተጽንዕና ኣለኻ። ኣብ ዝኸድዋ ንእሽተይ ምንቅስቃስ ኣብ ዝገብሩላ ኩሉ ግዜ ኣብ ምግርጫው ንነብር ማለት እዩ። እዚ ግን ነዊሕ፣ ከኺደና ኣይክእልን እዩ። ስለዚ ኣተኩሮና፣ ዘይንንቀሳቐሰሎም ነጥብታት ክህልውና ጽቡቕ። ብገለገለ ከዓኒ ቁሩብ፣ ዕድላት ክንህቦም፣ ናቶም ዝኾነ ካይዳን መንገድን ክገብሩ ከዓ ዕድላት ክንከፍተሎም ክንክእል ኣለና። እቲ ዓብዪ ጸገም ናይ ወላዲ ምዃን፣ ወላዲ ምዃን፣ ዝመሃረና ሰብ የለን። ብሃሰሰ ለባም ኢኻ ትነብሮ። ናይ ሓቂ ብዙሕ ክዕረ ዘለዎ ነገራት ኣሎ። ምክንያቱ ኣይተምሃርናን። ከመይ ጌርካ ኢኻ ቆልዑ ተዕቢ ኢሉ ድመሃረና ሰብ ኣነ ኣይረኸብኩን። ስለዚ ብሕልፊ ነቲ በኹሪ እሞ ንዕኡ ብኡ ኢኻ ትምሃር። ድሓር ተጋገኻዮ ጌጋታት፣ ድሓር ዝተጋገኻዮ ጌጋታት እናረኣኻ እንዳመሓየሽካ ኢኻ ትኸይድ። ናይ ሓቂ ካብኣቶም እውን ክንምሃር ንኽእል ኢና። ስለዚ እናመሓየሽናያ ምእንቲ ክንከይድ ክንገብሮ ዘሎና፣ ምናልባት እዚኣ እንተንውስኸላ ትብላ ነገር ሓሳብ እንተ ደኣ ኣላ እስኪ ንገረና። መቸም ወላዲ ምዃን ኣዝዩ ከቢድ እዩ። ብሕልፊ ኣብዚ ቀዳማይ ዓለም ንነብር ብጣዕሚ ኣዝዩ በዳሂ ነገር እዩ። ከመይ ጽቡቕ ዶ ንገብር ኣለና፣ ሕማቕ ንገብር ኣለና ዘይንፈልጠሉ እዋናት ይበዝሕ። ስለዚ ኩሉ ግዜ ዳግመ ግምት፣ ግምገማ ምግባር ኣዝዩ ወሳኒ እዩ። ከመይ ጌርና ኢና ኣብ ጽቡቕ መንገዲ ኣለኹ፣ ጽቡቕ ጌረ ንደቀይ ይመርሖም ኣለኹ፣ ወይ ሕማቕ እገብር ኣለኹ፣ በዝን በዝን ክእረም ኣለኒ እንብለሉ መዓስ እዩ እንተ ደኣ ኢልና፣ መብዛሕትኡ ግዜ ምግርጫዋት እበዝሕ እንተሎ፣ ዘይምርድዳእ እበዝሕ እንተሎ፣ ነገርና ጽቡቕ ይኸይድ የለን። ስለዚ ቀልጢፍና ክንመሓየሽ ክንክእል ኣለና፣ ነገራት ክንልውጥ ክንክእል ኣለና። እቲ ዝበለጸ መንገዲ ግን እንታይ እንተ ደኣ ኢልና፣ ኣብ መንጎናን ኣብ መንጎ ውሉድና ዘሎ ናይ ፍቕሪ ርክብ። ውሉድናሲ ማዕረ ክንደይ ዝኣክል ይኣምኑና? ኣብ ሓሳባቶምስ ማዕረ ክንደይ ዝኣክል ካባና ሓሳባት ይጽበዩ? ዝኾነ ነገር ክኾኖም ከሎ የካፍሉና ዶ? ወይስ በቃ ኣብ ገዝኦም ተዓጽዮም እዮም ካባና ዝርሕቁ ዘለዉ? እንድሕር ደኣ እቲ ናይ ምዝርራብ መንገድና ተዓጽዩ ኣሎ ኮይኑ፣ ቀልጢፍና ክነመሓይሾ ዘለና ነገር ኣሎ ማለት እዩ። ተዘይኮነ ባህርያዊ እዩ፣ ናብ ምግርጫው ገጽና ክንከይድ ናይ ግድን እዩ ማለት እዩ። እንድሕር ደኣ ናይ ፍቕሪ ርክብ ኣለና ኮይኑ፣ ግዜ ብሓንሳብ ነሕልፍ እንተ ደኣ ኮይንና፣ ንደቅና ዘለና ኣተሓሳስባን ኣረኣእያን እውን ከም ብጹሓት እንድሕር ደኣ ንሪኦም ኮይንና፣ እሶም እውን ናይ ግድን ኣባና ዘለዎም ርድኢትን ኣተሓሳስባን ክልወጥ እዩ። ኣብ ወላድን ውሉድስን ህንካን ሃባን እዩ። ፍቕሪ እንተሂብካ ፍቕሪ ትብል ማለት እዩ። እንድሕር ደኣ ከምዚ ናይ ውልቀ መላኽነት ኣተሓሳስባ እንድሕር ደኣ ኸይድካ ከዓኒ ናይ ግድን በቲ ናይ ውሉድ መንገዲ ከኣ ናይ ምድፋእ ወይ ከኣ በቃ ኣይትቕረበኒ፣ ናተይ ቦታ ሃበኒ ዝብል ኣተሓሳስባ ክንርኢ ናይ ግድን እዩ ማለት እዩ። እንታይ ይብለና መጽሓፍ ቅዱስ? "ዘዘራእኹሞ ኢኹም ትዓጽዱ" ይብለና። ድሕር ደኣ ፍቕሪ ዘሪእና ፍቕሪ ክንዓጽድሲ ባህርያዊ እዩ ማለት እዩ። ስለዚ በዚ ነገር እዚ ኣዚና ክንተግህ ክንክእል ኣለና። ኣብ ውሉድና ናይ ፍቕሪ ዘርኢ ክንዘርእ ክንክእል ኣለና። እቲ ጽቡቕ ነገር እንታይ እዩ? ውሉድና ነቦይ ከሕዝኑ፣ ነደይ ከሕዝና ኢሎም ካብ ሕማቕ ነገር እንተተኸልከሉ እዩ ደኣ ዝሕሸና እምበር፣ ፈሪሆምና እንድሕር ደኣ ካብ ሕማቕ ነገር ተኸልኪሎም፣ ኣብ ሓደ ግዜ ካባና ክወጹ እዮም። ስለዚ ናብቲ ነገር እቲ ንኽፍትንዎ ኢሎም ክኸዱስ ናይ ግድን እዩ ክኸውን ማለት እዩ። ስለዚ ናይ ፍቕሪ ዝኾነ መንገዲ ወይ ናይ ፍቕሪ ዝኾነ ሰንሰለት ክኣስረና ክኽእል ኣለዎ ኣብ መንጎናን ኣብ መንጎ ውሉድናን። ስለዚ ናይ ሎም መዓልቲ ዝርርብና ኣብ ፍቕሪ ዘለና ኣረኣእያ ወይ ከዓኒ ንደቅና ክነዕቢ እንከለና፣ ምስ ደቅና ክንዛተን ክንዘራረብ እንከለና፣ ከመይ ጌርና ናይ ፍቕሪ መኣዲ ነዕቢ፣ ከመይ ጌርና ኣብ መንጎናን ኣብ መንጎ ደቅናን ፍቕሪ ዝዓብየሉ መንገድስ ከመይ ጌርና ነናዲ ክንሓስብ ክንክእል ኣለና። እዚ ኸኣ ብዝተፈላለየ መንገዲ ክኸውን ይኽእል። ሎም መዓልቲ ብዙሕ ኣብቲ ክንሰምዖም ክንክእል ኣለና ዝብል ሓሳባት እየ ኣተኲረ። ግን ግዜ ብምጥፋእ ምስ ደቅና፣ እሂን ምሂን ብምባል ወይ ተተሓሒዝና ሻሂ ብምስታይ፣ ኣብ ደቅና እንድሕር ደኣ ብዙሕ ኢንቨስት ጌርና፣ ናይ ፍቕሪ ዘርኢ እንተ ደኣ ዘሪእና፣ እቲ ፍሪኡ ኸኣ ክንዓጽዶ ኢና። ስለዚ ኣብኡ ክነተኩር እዩ እቲ ለበዋይ። ጽን ኢልኩም ስለ ዝሰማዕኩምኒ ኣዝየ ዘመስግነኩም። እዚ ትብሎ ዘለኻ ተፈጥሮኣዊ ሕጊ እዩ። ሰብ ነቲ ዝዘርኦ ንዕኡ እዩ ክዓጽዶ። እዚ ብርግጽ ሓቂ እዩ። ካልኦት ሰባት ክዘርኡ ከለዉ ክትዘርኦ እናተገባኣካ እንድሕር ዘይዘሪእካ፣ እቶም ካልኦት ክዓጽዱ ከለዉ ክትዓጽድ ክትጽበ ዘይከውን ነገር እዩ። ፍቕሪ ኣብ ልቢ ደቅና ዘሪእና እንተ ደኣ ኮይንና፣ ፍቕሪ ክንጽበ ደሓር ንኽእል ኢና። ናይ ሓቂ ፍቕሪ ዝዘራእካሉ ቆልዓ ደሓር ፍቕሪ ክበካ ናይ ሓቂ ይኽእል እዩ። ምናልባት ሓሓንሳብ ዝጠፍአ ክመስለካ ይኽእል ይኸውን። ነቲ ዝዘራእካዮ ሓሓንሳብ ኣበይ ደኣ ኣሎ እትብሎ ግዜ ክመጽእ ይኽእል እዩ። ሓሓንሳብ ብሕልፊ ኣብቲ ድጉብዝሉ ግዜ ጽቡቕ ዶ ይዘራእኩን እንታይ ደኣ ኮይኖም ዘብል ከጋጥም ይኽእል እዩ። መብዛሕትኦም ብገለ መገዲ ብገለ ጌጋ ሓሊፎም ደሓር ግን እታ ዝዘራእካያ ተመሊሳ ክትረኽባ ትኽእል ኢኻ። ብሓቂ ዘረባ ድማ ክንዲ ዝዘራእናዮ እውን ኣይኮንናን ንዓጽድ፣ ካብቲ ዝዘራእናዮ ዕጽፍን ዕጽፍን ንዓጽድ ንኽእል ኢና። ስለዚ እዛ ትብላ ዘለኻ ፍቕሪ ኣብኦም ክንዘርእ፣ ፍቕሪ ኣብ ልቦም ዕለት ዕለት ክንዘርእ ኣዝዩ ወሳናይ ነገር እዩ። ብሕልፊ ክጉብዙ ከለዉ፣ እቶም ንኣሽቱ ከለዉ፣ ገና ህፃውንቲ ከለዉ፣ ሽዑ እሞ ክትሓቕፎም ከተፍቅሮም ከመይ ቀሊል እዩ። ምኽንያቱ ዘሕርቑኻ ነገር የለን። ኣብ ገለ ዕድመ ምስ በጽሑ ግን ከምዚ ኢሎም ክርእዩኻ ከለዉ፣ ንዓይ ዲኻ ትዛረብ ክብሉኻ ከለዉ፣ ክምልሱልካ ከለዉ፣ ክጋገዩ ከለዉ ሽዑ እውን እንተኾነ ከቃንዖም ዝኽእል ፍቕሪ እዩ። ስለዚ ሽዑ እውን ፍቕሪ ንዝራእ። ስለዚ ብሓቂ ኣዝያ ዓባይ ትምህርቲ እያ እዚኣ። ማቴዎስ ሓወይ፣ ብሓቂ ከመስግነካ ደሊ፣ ከምዚ ዓይነት ትምህርቲ ስለ ዝሃብካኒ። እግዚኣብሔር ኣምላኽ ይባርኽካ። ንውሉድካ፣ ደቅኻ ይባርኽ፣ ሓዳርካ ይባርኽ። ነዞም ትሰምዑ ዘለኹም ኣሕዋት ድማ ከይሰልከና፣ ከይተሃከና ኣብ ደቅና ፍቕሪ ንዝርኣሎም፣ ብሕልፊ እቲ መንእሰያት ዝኾኑሉ ግዜ። ስለዚ ናይ ሎሚ መደብና ኣብዚ ክንውድእ ኢና። ኣብ ዝቕጽል እቲ ግርጭት ኣብ ቤተ ክርስቲያናት ከ እቲ ብዙሕ ዘጋጭወና ዘሎ እንታይ ይመስል ብዝብል ትምህርቲ ሒዝናልኩም ክንቀርብ ኢና። ክሳዕ ሽዑ ግን ኣብቲ ዘለኹሞ ሰላም፣ ኣብቲ ዘለኹሞ ሓጎስ ክኾነልኩም ንምነ። እግዚኣብሔር ኣምላኽ ይባርኽኩም። ብደሓን ቅነ።